ሰላም ንዓኹም ክቡራት ሰማዕትና፣ ከመይ ትቕንዩ? ሎሚ እውን ኖርወይ ከመይ ቀንያ ዝብል ኣርእስቲ ሒዝናልኩም ቀሪብና ኣለና። ምክትታልኩም ንዕድም። ዝፍኖ መደባትና ቀጻሊ ምክትታል ክጥዕመኩም ሰብስክራይብ፣ ላይክ፣ ሼር ምግባር ድማ ኣይትረስዑ። ሓደ ኤርትራዊ ኣብ ሳድነስ ሞይቱ ከም ዝተረኽበ ፖሊስ ኖርወይ ሓቢሩ። ኣማውታ እዚ ወዲ 40 ዓመት ኤርትራዊ ቅትለት ከይከውን ፖሊስ ከም ዝጥርጥሩን ዝተፈላለዩ መርመራታት ድማ ይገብሩ ከም ዘለውን ተሓቢሩ። እዚ ኤርትራዊ ኣብ ስታቫንገር ትበሃል ከተማ ነባሪ ምዃኑን ኣይናር ሃውግላንድ ምምሕዳር ደቡባዊ ምዕራብ ፖሊስ ኖርወይ ሓቢራ። ኣብቲ ሞይቱ ዝተረኽበሉ ቦታ ግቡእ መርመራ ድሕሪ ምዝዛሞም እቲ ሬሳ ብተወሳኺ ክምርመር ንሶኒ ተቖጺሩሉ ኣሎ። እቲ ሞይቱሉ ዝተረኽበ ሳንድቨን ፓርከን ዝበሃል ቦታ ብዙሓት ሰባት ዝዛወሩሉ ቦታ ብምዃኑ ፖሊስ ዝኾነ ሰብ ብዛዕባ እዚ ቅትለት እዚ ኣገዳሲ ሓበሬታ እንተሃልዩ መጺኦም ክሕብሩ ንነበርቲ እቲ ከባቢ ኣተሓሳሲቦም። ኣብቲ ከባቢ ዝርከብ ማያት እውን ሓምበስቲ ምስዚ ቅትለት ዝተሓሓዝ መርትዖታት ይፍትሹ ከም ዘለዉ ተሓቢሩ ኣሎ። ሎሚ ንግሆ ፖሊስ ንብዝሕ ዝበሉ ሓበሬታ ኣለና ዝበሉ ሰባት ከም ዘዘራረበ ገሊጹ። እቲ ቦታ ኣብ ማእከል ሳንደንስ ዝርከብ ኮይኑ ብዙሓት ሰባት ከም መናፈሲ ይጥቀምሉ ምዃኖም ይፍለጥ። ኣብ ተመሳሳሊ ካልእ ፍጻመ ኣብ ክርስትያንሳን ሓደ ወዲ 50 ዓመት ንክልተ ደቂ ኣንስትዮ ከም ዝቐተለን ባዕሉ ድማ ንፖሊስ ደዊሉ ከም ዝሓበረን ተገሊጹ ኣሎ። ፖሊስ ኣብ መንጎ ቀታልን መወትን ዝነበረ ዝምድና ኣብዚ እዋን ክግለጽ ፍቓደኛታት ከም ዘይኮኑ ሓቢሮም። እተን ደቂ ኣንስትዮ ብብርቱዕ ተጎዲአን ከም ዝተረኽባን ኣብ ሆስፒታል ምስ በጽሓ ድማ ከም ዝሞታን ኣቐድም ኣቢሉ ዜና ተዘርጊሑ ነይሩ። ሆስፒታል ሱርላንደት በቲ ሓደ ካብቶም ዶክተራቱ ዝገበሮ ጌጋ መጥባሕቲ 1 ሚልዮን ካሕሳ ክኸፍል ተወሲኑሉ ኣሎ። ገለ ካብቶም ተሓከምቲ ከም ዝሰንከሉን ገለ ድማ ህይወቶም ከም ዝሰኣኑን ተሓቢሩ። ኣብ እዋን ልደት ብዝሕ ዝበለ ክስታት ኣብ ልዕሊ ሓደ ካዛኪስታናዊ ዶክተር ናብ ፖሊስ ክቐርብ ጸኒሑ። ብመሰረት ኣኽባሪ ሕጊ እቲ ሆስፒታል ነቲ ዶክተር ግቡእ ክትትል ከም ዘይገበረሉ እዩ ዝኽሰስ። እዚ ዶክተር ነቲ ን6 ዓመት ዝወስድ ስፔሻላይዜሽን ከይሃለዎ ን11 ዓመት ከም ሓላፊ መጥባሕቲ ኦርቶፐዲክስ ኮይኑ ኣብ ፍለከፊዮርድ ከም ዝሰርሐ ይፍለጥ። ብድሕሪ እቲ ዝተገብረሉ ጥቡቕ ቁጽጽርን ምክትታልን በቲ ምምሕዳር ናብ ሆስፒታል ክርስትያንሳን ከም ዝሰደድዎን እዚ ድማ በቲ ናይታ ሆስፒታል ሓላፊት ኒና መቮድ ተቐባልነት ከም ዝረኸበን ተሓቢሩ። ኒና መቮድ ሆስፒታል ሱርላንደት ኣብ ምምሕዳር ኣሰራርሑ ጉድለት ከም ዝተረኽቦን ተኣሚና። ብመሰረት እቲ ሆስፒታል እቲ መቕጻዕቲ ነቲ ካብ 2019 ክሳብ 2020 ዝነበረ ዘይግቡእ ኣሰራርሓ ከም ዝተወሰነ ተገሊጹ ኣሎ። እቲ ክሲ ብኖርዌጃዊ ቦርድ ጥዕና ናብ ፖሊስ ከም ዝተሰደን ፖሊስ ድማ እኹል ምጽራይ ድሕሪ ምክያድ ናብዚ ውሳነ ከም ዝበጽሐን ገሊጾም። ሎማዓንቲ ዕለት 29 መጋቢት ዋጋታት ነዳዲ ድሕሪ እቲ ዩክሬንን ሩስያን ዝገበርዎ ስምምዕ ንመጀመርያ ግዜ ከም ዝጎደለ ተፈሊጡ። ዋጋ ሓደ በርሚል ነዳዲ ኣብ ሰሜናዊ ባሕሪ ክሳብ 6% ከም ዝጎደለ ተፈሊጡ። እዚ ዝኸውን ዘሎ ድሕሪ እቲ ተስፋ ዝሃበ ስምምዕ ኣብ መንጎ ዩክሬንን ሩስያን ዝተኻየደ ዝርርብ እዩ። ኣብ ሎሚ ንግሆ ዋጋ ነዳዲ ንሓደ በርሚል 114 ዶላር ጸኒሑ ነይሩ። ኣብዚ እዋን ግን ክሳብ 106 ዶላር ጎዲሉ ኣሎ። ብተመሳሳሊ ኣብ ፍራንክፈርትን ፓሪስን ናይ ስቶክ ማርኬት ብ3% ክዓቢ ከም ዝተረኣየ ተሓቢሩ ኣሎ። ናይ መወዳእታ ዜና፣ ሓደ ሩስያዊ ዜግነት ዘለዎ ኣብ ኖርወይ ዝነብር ሰብ ብስርቂ ድሕሪ ምኽሳሱ ካብ ኖርወይ ናብ ሃገሩ ክጥረዝ ከም ዝኽእል ላዕለዋይ ቤት ፍርዲ ኣብ ዘውፅኦ መግለጺ ሓቢሩ። እዚ ሩስያዊ ናብ ኖርወይ ህፃን ከሎ ከም ዝመፀን ወዲ 23 ዓመት ምስ ኮነ ድማ ኣብ ስርቂ ገበናት ከም ዝተዋፈረን ተሓቢሩ። ናብ ኖርወይ ዝመፁ ወጻእተኛታትን ስደተኛታትን ዝኾነ ገበን ምስ ዝፍጽሙ ብቐጥታ ካብዛ ሃገር ከም ዝጥረዙ ይፍለጥ። ክቡራት ሰማዕትና፣ ንሎም ዘዳልናልኩም መደብ እዚ ሰማዕኩም እዩ ነይሩ። ክሳብ ኣብ ቀጻሊ መደብ ንራኸብ፣ ሰላም።